ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ፕሪምየር ሊግ እንግሊዝ ሎም ረቡዕ ቀጺሉ ውዒሉ። ቀዲሙ ኣብ ዝተኻየደ ጸወታ ለንደናዊት ክለብ ቸልሲ ናብ ስታድዩም ኣሜሪካን ኤክስፕረስ ከይዳ ኣንጻር ብራይተን ገጢማ። ላምፓርድ ኣብዛ ጸወታ ሰለስተ ቅያር ብምግባር እዩ ንሜዳ ወሪዱ። ንሪስ ጄምስ፣ ጆርጂኖ፣ ክሪስቲያን ፑሊሲች ምስ ቀዳሞት 11 ብምስላፍ ንብራይተን ክገጥማ እዩ ወሲኑ። ኣብዛ ጸወታ ድማ ቸልሲ ኣብ 10 ደቂቕ ብዝረኸበታ ናይ መኣዝን ቅላዕ ካብ ሓለቓ ጋንታ ስጳኛዊ ሴዛር ኣዝፒሊኬታ ሾቶ ብምርካባ ብእዋኑ መሪሕነት ክትሕዝ ክኢላ። ኣብ መበል 22 ደቂቕ ተኸላኻሊ ብራይተን ዳን በርን ምስ ተኸላኻሊ ቸልሲ ሪስ ጄምስ ብምግጫው ብዘጋጠሞ ፎኪስ ማህረምቲ ብበርናርዶ ተቐይሩ እዩ ክወጽእ ክኢሉ። ጸወታ ድማ ብመሪሕነት ቸልሲ 1-0 እዩ ንዕረፍቲ መሪሖም። ድሕሪ ዕረፍቲ ኣብ ዝነበረ ጸወታ ቸልሲ ብመንገዲ ታሚ ኣብርሃምን ክሪስቲያን ፑሊሲችን ሸቶ ክኾና ዝኽእላ ዕድላት ክትፈጥር እያ ተራእያ። ብራይተን እውን ሸቶ ንምርካብ ሓደገኛ ፈተነታት ከተካይድ እያ ተራእያ። ብመንገዲ ኣሮን ኮሎኒ ዝፈተነታ ሓደገኛ ፈተነ ብሓላው ልዳት ኬፓ ዝመኽነት ዕድል ተጠቃሲት እያ ነይራ። ኣብ መበል 83 ደቂቕ ድማ ብራይተን ካብ ኢራናዊ ዓሊሬዛ ጃሃንባሽ ሸቶ ብምርካባ ክትመዓራረ ክኢላ። ምዱብ ግዜ ብምእካሉ ድማ ክልቲአን ክለባት ነጥቢ ተማቒለን ክወጻ ክኢለን። ኣብ ተመሳሳሊ ሰዓት ኣስቶን ቪላ ናብ በርንለይ ብምኻድ እያ ገጢማ። ቪላ ኣብ መበል 24 ደቂቕ ካብ ሓለቓ ጋንታ ጃክ ግሪሊሽ ሸቶ ክትረክብ እንከላ ብቫር ግን ካብ ጸወታ ወጻኢ ተባሂላ ተሰሪዛ። ድሕሪ ቁሩብ ደቂቕ ድማ ቪላ ካብ ብራዚላዊ ኣጥቃዒያ ዌስሊ ሸቶ ብምርካባ ንጸወታ 1-0 ክትመርሖ እያ ክኢላ። ጃክ ግሪሊሽ ድማ ቅድሚ ዕረፍቲ ምእካሉ ሸቶ ብምውሳኹ ንጸወታ 2-0 ብመሪሕነት ቪላ ንዕረፍቲ የምሪሑ። ድሕሪ ዕረፍቲ ኣብ ሜዳኦም ዝገጠሙ ተጻወትቲ በርንለይ ካብ ስዕረት ዘይተናግፎም እንኮ ሸቶ እዮም ረኺቦም። ቪላ ድማ ንጸወታ 2-1 ብምዕዋት ካብ ናይ ምምላስ ዞባ ዘውፅኣ 3 ነጥቢ ሓፊሳ ወፅያ። ፈረንሳዊት ክለብ ሊል ንኣከፋፋልያ ቦቦካሪ ሱማረ ብብዙሓት ዓበይቲ ክለባት ይድለ ኣሎ ክትብል ድሕሪ ምግላጻ ማንቸስተር ዩናይትድን ቶተንሃምን ካብተን ተገዳስነት ኣሕዲረን ዘለዋ ምዃነን ተፈሊጡ። ክለባት ኣያክስን ናፖልን ብወገነን ኣብ ሰሜን ለንደን ሕጉስ ከም ዘየለን ዝንገረሉ ዘሎ ቤልጂማዊ ተኸላኻሊ ሊያን ቨርቶንገን ካብ ቶተንሃም ንምዕዳግ ድልዋት ምህላውን ይግለጽ ኣሎ። ኣርሞሽ ስጳኛዊት ክለብ ሪያል ማድሪድ ንወከልቲ ኮኸብ ተጻዋታይ ሊቨርፑል ሳዲዮ ማነ ብዛዕባ ምስግጋር ናይ ተጻዋታይ ከም ዘዘራረበቶም ይግለጽ ኣሎ። ኣሰልጣኒ ዚነዲን ዚዳን ካብ ኣድነቕቲ ናይቲ ሴኔጋላዊ ኮኸብ ምዃኑ ማነ ክሰድዕ ከም ዝኽእል ዝግለጽ። ኢጣልያዊት ክለብ ጁቬንቱስ ንህልው ውዕል ኮኸብ ተጻዋታያ ክሪስቲያኖ ሮናልዶ ክሳብ 2023 ንምንውሑ ትጽዕር ምህላዋ ተፈሊጡ። በዚ ውዕል መሰረት ሮናልዶ ንዓመት 30 ሚልዮን ኤሮ እናተኸፍለ ክጻወት እዩ። ፕሬዚደንት ጁቬ ኣንድሪያ ኣንየሊ ሮናልዶ 38 ዓመቱ ክሳብ ዝደፍን ምስታ ጋንታ ምጽንሑ ንዕቤት ንኣሽቱ ተጻወትን ሰላም መቐየሪ ክዳንን ዓቢ ምዃኑ ስለ ዝኣምን ውዕሉ ንኸናውሓሉ ይጽዕር ምህለው ጋዜጣታት ኢጣልያ ይሕብራ። ኣሰልጣኒ ኣርሰናል ነበር ኣርሰን ቬንገር ሊቨርፑል ነቲ ክለቡ ኣብ 2004 ዝሰነደቶ ናይ ወቕቲ ሙሉእ ዘይተሰዓርነት ክብሪ ክትበጽሖ ከም እትኽእል ገሊጹ። ፍርሒ ስዕረት ካብታ ጋንታ ክእለ ኣለዎ፣ ናይ ሕጂ ሊቨርፑል ድማ ነዚ ዘማልአት እያ ዝበለ ቬንገር ዝሓለፈ ዓመት ነዚ ክብሪ ክበጽሑ ቀሪቦም ነይሮም እዮም፣ ሎሚ እውን ንኽበጽሕዎ ኣብ መስመር ኣለዎ ክብል ገሊጹ። ብኣንቶኒዮ ኮንተ እትእለ ዘላ ኢጣልያዊት ኢንተር ሚላን ንፒየር ኤመሪክ ኦባመያንግ ንምውናን ኣብ ዘሎ ቅልስ ምእታዋ ይግለጽ ኣሎ። ባርሴሎናን ሪያል ማድሪድን ነዚ ምስ ኣርሰናል ውዕሉ ምንዋሕ ዓብዩ ዘሎ ጋቦናዊ ኣጥቃዓይ ተገዲስናሉ ከም ዘለዋ ኢንተር ሚላን እውን ተጸንቢራተን ኣላ። ቀጺሉ ኣብ ዝተኻየደ ጸወታ ብጆሴ ሞሪኖ ትዕለም ቶተንሃም ናብታ ኣብ ጽቡቕ ኣቃውማ ዘላ ሳውዝሃምፕተን ከይዳ እያ ገጢማ። ኣጥቃዓይ ሳውዝሃምፕተን ዳኒ ኢንግስ ድማ ንውልቃዊ ብቕዓቱ እንተንጸባርቕ ሸቶ ንተኸላኻሊ ቶተንሃም ቶቢ ኣልደርዌል ንሓላው ልዳት ጋዜኔጋ ዘዓንዘዘ ሸቶ ብምምዝጋብ ንክለቡ መሪሕነት ከትሕዛ ይኽኢሉ። እዛ ሸቶ ንዳኒ ኢንግስ መበል 13 ሸቶ ኣብ ፕሪምየር ሊግ ኮይና ተመዝጊባትሉ ኣላ። ኣብ መበል 39 ደቂቕ ኣጥቃዒ ቶተንሃም ዴለ ዓሊ ኣብ ክልል ልዳት ሳውዝሃምፕተን ተሓንጊሉ ወዲቑ ከይከውን ንምርግጋጽ ማእከላይ ዳኛ ማይክ ዲን ቫር ክርኢ ንጸወታ ጠጠው ኣበሎም። ይኹን እምበር ኣብ ልዕሊ ዴለ ዓሊ ዝኾነ በደል ብዘይምፍጻሙ ጸወታ ክቕጽል እዩ ኣዚዙ። ጸወታ ድማ ንዕረፍቲ 1-0 እዩ ኣምሪሑ። ድሕሪ ዕረፍቲ ሳውዝሃምፕተን ዝረኸበታ ናይ መኣዝን ቅላዕ ኢድ ቶቢ ኣልደርዌል ሃሪማ ብምባል ተጻወትቲ ሳውዝሃምፕተን ፍጹም ቅላዕ ክወሃቦም ብምሕታቶም ዲን ደጊሙ ቫር ብምውካስ እታ ኩዕሶ ኢዱ ብዘይምህራማ ጸወታ ክቕጽል ወሲኑ። ኣብ መበል 73 ደቂቕ ሃሪ ኬን ሸቶ ብምምዝጋብ ንክለቡ ከመዓራርያ እኳ እንተኸኣለ፣ ሕጂ እውን ኬን ኦፍሳይድ ብምንባሩ ክትስረዝ እያ ተራእያ። ድሕሪ ቁሩብ ደቓይቕ ድማ ቶተንሃም ንብሉጽ ተጻዋታይ ሃሪ ኬን ብምጭብባጥ ጭዋዳ ክትከስሮ እያ ክኢላ። ድሕሪ ቁሩብ ደቓይቕ ዓወት ተሓሪምዋ ዝርከብን ካብ መዛረቢ ማዕከናት ዜና ምዃኑን ዘየዕረፈን ብዘ ስፔሻል ዋን ዝብል ቅጽል ዝልለ ጆዜ ሞሪኖ ብማይክ ዲን ብጫ ካርድ ክስምዓሉ እዩ ተራእዩ። ሞሪኖ ናብ ቦታ ዓላሚ ሳውዝሃምፕተን ሃሰል ሁተል ዝጽሕፎ ዝነበረ ናይ ታክቲክ ስልቲ ኣጸዋውታ ንምንባብ ናብ መቐየሪ ቦታ ክለብ ሳውዝሃምፕተን ብምኻድ እዩ ብጫ ካርድ ተራእይዎ። ምድብ ግዜ ብምእካሉ ድማ ጸወታ ብዓወት ሳውዝሃምፕተን 1-0 ተዛዚሙ። ኣብ ካልኣይ ተርታ ትርከብ ሌስተር ሲቲ ኣብ ተመሳሳሊ ሰዓት ናብ ኒውካስል ብምኻድ እያ ገጢማ። ናይ ቅድም ተጻዋታይ ኒውካስል ኣዮዝ ፔረዝ ተጻወቲ ኒውካስል ብግቡእ ካብ ልዳቶም ዘይረሓቕዋ ኩዕሶ ብምጥቃም ንክለቡ ሌስተር ሲቲ መሪሕነት ዘትሓዘ ሸቶ ከመዝግብ ክኢሉ። ኣብ መበል 36 ደቂቕ ፔረዝ ንማዲሰን ዘቐበሎ ኩዕሶ ማዲሰን ካብ ርሑቕ ብዘመዝገባ ብልጽቲ ሸቶ ንክለቡ 2-0 መሪሓ ንዕረፍቲ ከተምርሕ ኣኽኣላ። ድሕሪ ዕረፍቲ ጸወታ ኣብ ምዝዛሙ ተጻዋታይ ሌስተር ሃምዛ ቸውድሪ ኣብ ከባቢ 19 ሜትሮ ላዕለዋይ ዓንዲ ልዳት ሃሪማ ዝተመዝገበት ብልጽቲ ሸቶ ብምምዝጋብ ንመሪሕነት ክለቡ ከግፍሖ ክኢሉ። ጸወታ ብምዝዛሙ ድማ ሌስተር ሲቲ ብዘይ ብሉጽ ኣጥቃዒያ ጄሚ ቫርዲ ምቁር ናይ 3-0 ዓወት ከተመዝግብ ክኢላ እያ። ዋትፎርድ ኣብ ተመሳሳሊ ሰዓት ንወልቭስ ብምእንጋድ እያ ገጢማ። ኣብ መበል 30 ደቂቕ ድማ ዋትፎርድ ካብ ስጳኛዊ ኣጥቃዒያ ጀራርድ ዴለፉ ሸቶ ብምምዝጋብ ንጸወታ 1-0 መሪሓ ንዕረፍቲ ከተምርሕ ተራእያ። ድሕሪ ዕረፍቲ እውን ዋትፎርድ ካብ ዓብዱላሂ ዳኮረ ሸቶ ብምድጋማ ንጸወታ 2-0 ክትመርሖ ክኢላ። ወልቭስ ናብ ጸወታ ትመልሳ ሸቶ ብመንገዲ ፔድሮ ኔቶ ኣብ መበል 60 ደቂቕ ክትረክብ እያ ክኢላ። ኣብ መበል 71 ደቂቕ ተጻዋታይ ዋትፎርድ ክሪስቲያን ካቫሌስ ኣብ ልዕሊ ኣጥቃዒ ወልቭስ ዲየጎ ጆታ ከቢድ በደል ብምፍጻሙ ብቫር ተራእዩ ብቐጥታ ካብ ሜዳ ብቐይሕ ካርድ ክባረር ክኢሉ። ዝኾነ ለውጢ ከይተራእየ ምድብ ግዜ ብምእካሉ ድማ ወልቭስ ኣብ ሜዳኣ ብዋትፎርድ 2-1 ተረቲዓ። ቅድሚ ቁሩብ መዓልታት ንዓላሚኣ ማኑኤል ፔሌግሪኒ ብምብራር ንዴቪድ ሞየስ ዝቖጸረት ዌስትሃም ንበርንማውዝ ዓዲማ እያ ገጢማ። ኣብዚ ዌስትሃም ንጸወታ ፍጹም ዝዓብለለትሉ ጸወታ ኣብ መበል 17 ደቂቕ ካብ ሓለቓ ጋንታ ማርክ ኖብል ሸቶ ብምርካባ ንጸወታ 1-0 ክትመርሖ እያ ክኢላ። ኣብ መበል 22 ደቂቕ ድማ ሰባስቲያን ሃለር ብልጽቲ ሸቶ ብምምዝጋብ ንመሪሕነት ክለቡ ናብ 2-0 ኣራጎዶም። ኣብ መበል 35 ደቂቕ ኣከፋፋሊ ዌስትሃም ማርክ ኖብል ኣብ ክሊ ልዳት ዌስትሃም ተሓንኪሉ ብምውዳቑ ዌስትሃም ፍጹም ቅላዕ ረኺባ። ኖብል ድማ ናብ ሸቶ ብምልዋጥ ንዕኡ ካልኣይቲ ንክለቡ ድማ ሳልሰይቲ ሸቶ ብምምዝጋብ ንጸወታ ናብ 3-0 ኣግፍሖም። ምዱብ ናይ ዕረፍቲ ግዜ ብምእካሉ ድማ ጸወታ ብመሪሕነት ዌስትሃም 3-0 ንዕረፍቲ ኣምሪሖም። ድሕሪ ዕረፍቲ እውን ተጻወትቲ ዌስትሃም ንበርንማውዝ ትንፋስ ክህብዎም ኣይተራእዩን። ኣብ መበል 67 ደቂቕ ካብ ፊሊፔ ኣንደርሰን ራብዐይቲ ሸቶ ብምምዝጋብ ንጸወታ ናብ 4-0 ክገፍሕ ኣኽኣልዎም። ኣብ መበል 77 ደቂቕ ተኸላኻሊ ዌስትሃም ኣሮን ክሬስዌል ኩዕሶ ክምንጥል ንተጻዋታይ በርንማውዝ ፍሬዘር ብምህራሙ ማእከላይ ዳኛ ግሬሃም ስኮት ንክሬስዌል ብቐጥታ ብቐይሕ ካርድ ከባርሮ እዩ ተራእዩ። እታ ውሳኔ ብቫር ኣብ ዝተራእየትሉ ድማ ክሬስዌል ንኩዕሶ ቀዲሙ ብምዕዋቱ ግርሃም ስኮት ነታ ውሳኔ ብምቕያር ንክሬስዌል ናብ ሜዳ ብምምላስ ናብ ብጫ ካርድ ክቕይር እዩ ተራእዩ። ምድብ ግዜ ብምእካሉ ድማ ሓድሽ ዓላሚ ዌስትሃም ሞየስ ናይ 4-0 ገፊሕ ዓወት ብምምዝጋብ ስርሑ ፈሊሙሎም። ብፔፕ ጓርዲዮላ እትዕለም ሲቲ ንካርሎ ኣንቸሎቲ ትዕለም ደላ ኤቨርተን ዓዲማ እያ ገጢማ። ኣብ ተጻወትቲ ሲቲ ዓብላልነት ዘርኣየሉ ጸወታ ኤቨርተን ቀዲማ ኣብ ሻውዓይ ደቂቕ ብመንገዲ ኮልማን ዝረኸበታ ዕድል ብሓላዊ ዕድላት ሲቲ ክላውዲዮ ብራቮ ብዝነኣድ ብቕዓት ክትመክን እያ ክኢላ። ኣብ መበል 12 ደቂቕ ድማ ሲቲ ብመንገዲ ፊል ፎደን ሸቶ ክትረክብ እያ ክኢላ። ይኹን እምበር ነታ ኩዕሶ ኣቐዲሙ ዝሃንደሰ ሪያድ ማሕረዝ ካብ ጸወታ ወጻኢ ብምንባሩ ብቫር ክትስረዝ እያ ተራእያ። ጸወታ ድማ ንዕረፍቲ ብዘይ ሸቶ 0-0 የምሪሑ። ድሕሪ ዕረፍቲ ኣብ መበል 51 ደቂቕ ተጻወትቲ ሲቲ ዝተቐባበሉላ ኩዕሶ ብመንገዲ ጋብርኤል ጂሰስ ንሲቲ መሪሕነት ተትሕዝ ሸቶ ተረኺባ። ድሕሪ 7 ደቂቕ እውን ንቀዳመይቲ ሸቶ ሲቲ ዘመዝገበ ብራዚላዊ ጂሰስ ካብ ማህረዝ ዝተቐበላ ኩዕሶ ናብ ሸቶ ብምልዋጥ ንክለቡ 2-0 ክትመርሕ ኣኽኣላ። ኣብ መበል 71 ደቂቕ ብጉድለት ተጻወትቲ ሲቲ ኣብ ክሊ ልዳቶም ዝተረኸበት ኩዕሶ ኤቨርተን ብመንገዲ ብራዚላዊ ሪቻርድሰን ሸቶ ብምምዝጋብ ናብ ጸወታ ክትምለስ እያ ተራእያ። ኣብ መበል 78 ደቂቕ ማን ሲቲ ዝረኸበታ ዕድል ጋብርኤል ጂሰስ ሃትሪክ ከተስርሖ ትኽእል ዕድል ዓንዲ ልዳት ሃሪማ ክትወጽእ እያ ክኢላ። ምድብ ግዜ ብምእካሉ ድማ ጸወታ ብዓወት ሲቲ 2-1 ተዛዚሙ። ንታክቲካት ኣባላት ስታፍ ሳውዛምፕተን ክዕዘብ ብምፍታኑ ኣደዳ ብጫ ካርድ ዝኾነ ሆዜ ሞሪኖ እታ ብጫ ካርድ ትግብኣኒ እያ ክብል ተናዚዙ። ብጫ ካርድ ትግብኣኒ እያ፣ ምኽንያቱ ስዲ ቃላት ተዛሪበ እየ። ስዲ ቃላት ግን ንበሃም ሰብ ክብል ነቲ ዝነበረ ክስተት ገሊጽዎ። ኣብ ትውልዲ ዓዱ ብሬሽያ ኣብ ምጽዋት ዝርከብ ኢጣልያዊ ማሪዮ ባሎቴሊ ብምኽንያት ሓድሽ ዓመት ካብ ዘምሰዮ ለይታዊ ትልሂት ምዝንጋዕ እናተመልሰ እንከሎ ሓደጋ ከም ዘጋጠሞ ጋዜጣታት ኢጣልያ ይገልጻ ኣለዋ። ሱፐር ማሪዮ እታ ፊያት 500 ኣባርዝ ዝዓይነታ ማኪንኡ ምስ መንደቕ ቤት ሕብስቲ ብምግጫዋ እዩ ሓደጋ ወሪድዋ። እንተኾነ ንዕኡ ይኹን ነቲ ዝመርሓ ዝነበረ ዓርኩ ዘጋጠሞም ጉድኣት የለን። ካብ ኩዕሶ እግሪ ዓለም ጠቕሊሉ ክእለ ምዃኑ ገሊጹ ዘሎ ስጳኛዊ ዳቪድ ቪላ ምስ ክለቡ ቪሰል ኮበ ዋንጫ ብምዕታር ተፋንዩ ኣሎ። ምስ ኣርኣያ ማእከል ሜዳ ባርሴሎና ዝነበረ ኣንድሪያስ ኢኔስታን ጀርመናዊ ሉካስ ፖዶልስኪን ዝርከብዋ ቪሰል ኮበ ክጻወት ዝጸንሐ ቪላ ዋንጫ ሃጸይ ማለት ጃፓን ኢምፔረርስ ካፕ ብምዕዋት እዩ ክፋኖ ክኢሉ። ኣብዚ ንኦሎምፒክ ዝተሃንጸ ሓድሽ ሃገራዊ ሜዳ ዝተመረቐሉ ጸወታ ኮበ ነዛ ዋንጫ ንፈለማ ግዜ ኣብ ርእሲ ምዕዋታ ኣብ ታሪኻ ንፈለማ እዋን ናብ ሻምፒዮንስ ሊግ ኤስያ ንኽትሓልፍ እውን ክኢላ ኣላ። ኣብ ተመሳሳሊ ሰዓት ዝተኻየደ ጸወታ ኣብ መንጎ ክለባት ኖርዊችን ክሪስታል ፓላስን እዩ ነይሩ። ኖርዊች ኣብ ራብዓይ ደቂቕ ካብ እንግሊዛዊ ኣከፋፋሊያ ቶድ ካንትዌል ብዝረኸበታ ሸቶ ንክሪስታል ፓላስ 1-0 መሪሓታ እያ ንዕረፍቲ ኣምሪሓ። ክሪስታል ፓላስ ድሕሪ ዕረፍቲ ኣብ መበል 83 ደቂቕ ካብ ዊክሃም ብዝረኸበታ ሸቶ ነጥቢ ተማቒላ ክትወጽእ እያ ክኢላ። ኣማስይኡ ዝተኻየደ ጸወታ ዝዓበየ ጸወታ ናይ ሰሙን እዚ ኣብ መንጎ ክለባት ኣርሰናልን ማንቸስተር ዩናይትድን ነይሩ። ኣብዚ ጸወታ ድማ ኣርሰናል ኣብ ሻብዐይቲ ደቂቕ መሪሕነት ክትሕዝ እያ ክኢላ። እዛ ሸቶ ብመንገዲ ኮላሲናች ብክንፊ ናብ ልዳት ተዓጺፋ እግሪ ሊንደሎፍ ሃሪማ ዝተመዝገበት ኩዕሶ ኣብ ክሊ ልዳት ዝጸንሐ ኣብ ክራማት ካብ ሊለ ብ72 ሚልዮን ፓውንድ ናብ ለንደን ዝገዓዘ ኣይቦርያዊ ኒኮላስ ፔፐ ናብ ሸቶ ብምልዋጥ ንክለቡ ብእዋኑ መሪሕነት ክትሕዝ የኽኢልዋ። ተጻወትቲ ኣርሰናል ድማ ኣብ ጸወታ ጸብለልታ ብምርኣይ ንጸወታ ክቕልስዎ እዮም ተራእዮም። ኣብ መበል 28 ደቂቕ ሓላው ልዳት ማን ዩናይትድ ዴቪድ ደህያ ብግቡእ ዘይሃረማ ኩዕሶ ኣብ እግሪ ፔፐ ክትኣቱ እያ ተራእያ። ፔፐ ኣጸጊዑ ዝሃረማ ኩዕሶ ድማ ንዴቪድ ደህያ ሓሊፋ ንየማናይ ዓንዲ ልዳት ሃሪማ ክትምለስ እያ ተራእያ። ኣብ መበል 42 ደቂቕ ድማ ኣርሰናል ዝረኸብዋ ናይ መኣዝን ክላዕ ኣሌክሳንደር ላካዜት ብርእሱ ንልዳት ዝለኣኻ ኩዕሶ ዴቪድ ደህያ ከድሕና እንከሎ፣ ነታ ምላስ ኩዕሶ ዝረኸበ ተኸላኻሊ ኣርሰናል ሶቅራቲስ ናብ ሸቶ ብምልዋጡ ኣርሰናል ንዕረፍቲ 2-0 መሪሓ ክትወጽእ ክኢላ። ድሕሪ ዕረፍቲ ጸወታ ብዓብላልነት ተጻወትቲ ማን ዩናይትድ ጀሚሩ። ኣብ መበል 56 ደቂቕ ድማ ስዕረት ዘየዋጽኦ ዝነበረ ዓላሚ ማን ዩናይትድ ሾልሻየር ንጸወታ ናብ ረብሕኡ ክለቡ ንምልዋጥ ጽምዲ ቅያር ብምግባር ንኣንድሬስ ፔሬራን ማሶን ግሪንውድን ናብ ሜዳ ቀይሩ ከእትዎም እዩ ተራእዩ። ኣብዚ ሚዛናዊ ዝነበረ ጸወታ ኣንድሪያስ ፔሬራ ዝረኸባ ጎል ክትከውን ዝለዓለት ዕድል ዝነበራ ኩዕሶ ብጎኒ ልዳት ተጎዝጒዛ ክትወጽእ እያ ክኢላ። ብመንገዲ ራሽፎርድ እውን ልዒላ ዝኸደት ዕድል ክትባኸን እያ ክኢላ። ኣርሰናል ብመልሲ መጥቃዕቲ ብመንገዲ ኦባመያንግ ከምኡውን ላካዜት ናብ ክሊ ልዳት ማን ዩናይትድ ክጽግዑ እኳ እንተኸኣሉ፣ ናብ ሸቶ ንምልዋጥ ግን ርኡይ ድኽመት ነይርዎም እዩ። ጸወታ ኣብ ምዝዛሙ ራሽፎርድ ኣብ ልዳት ኣርሰናል ዝረኸባ ዕድል ብሓላው ልዳት ሌኖ ክትመክን እያ ተራእያ። ጸኒሓ እውን ኣብ ከባቢ ሳንዱቕ ፍጹም ቅላዕ ኣርሰናል ናጻ ቅላዕ ክትረክብ እኳ እንተኸኣለት፣ ፍሬድ ላዕሊ ክሰዳ እዩ ክኢሉ። ምዱብ ግዜ ምእካል ድማ ማእከላይ ዳኛ ፊስካ ብምህራም ጸወታ ከም ተዛዘመ ክሕብር ፊስካ ክሃርም እዩ ተራእዩ። ጸወታ ድማ ብዓወት ኣርሰናል 2-0 ተዛዚሙ። ዓላሚታ ክለብ ኣርቴታ ድማ ምስታ ክለብ ፋልማይ ምቁር ዓወት ከመዝግብ ክኢሉ ኣሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።